حراي كبر بريزيدنت أبناي تحت قرصي بفلاك أنا يترقيا مروات زحلف عامتات بزح ويقصالي صراحة كاي صنيحو حجون ناي قرابان ناي روحوقن مع بيت مدبات ناي هنسا ترقيا يخون ناي حديداتن ماستر بلان ناي حقراو ماستر بلان تسايلو يزلو إزي بزح وصعيتات زحتت مدبات زيس بخميك تكبريو ناي زبيتاوي عغمي اللوديو نعون متكبر ناي مولاخ كساب كندي تخول الله وجي هذا خابتم شوعات ناي تحت قرصي عودتات انديو صرقيا مسرتاوي صرقياتات كنبل نخيلنا حسبتات كنبل نخيلنا منبر أبايتن هنساتاتن كنبل نخيلنا ساعات إلكتريك كنبل نخيلنا مراخبيتات كنبل نخيلنا معدن كنبل نخيلنا كلهم يوم نن حد هدوم زلالو يوم حتى خاب حدا يراغني متنثات نايدم أكلات نايزغون فطور اللون دحر كوينا معنا متنثات صرقياتات نتفل علينا حرشانا لمعات مدبات ناي حسبي ناي حمد ماي معقاب قال نتفل عليه نتخلوت صلاتات دملكت صرقياتاتنا قد سنتهم من بزح مدرسة حتى كوينا أي رأينا مغنياتهم دورسنايو صرقياتات الله من الواتهم صرقياتات أب كل تغفيلنا هنديهم نخيل بعابيو ناي قطران صرقياتات لنا هنزارب نخيل ناي قطران صرقياتات وين درجاتات عينت الله قفعو بزحي مسمراتو لنا هنزارب نخيل بناي تصر صرقياتات لنا ونكن نزارب نخيلنا ناي تصر صرقياتات وين بدرجهم حجي مستي كالي ناي لمعات مدبات أساسيرو نسو وين دراخل لمعات سلدوغانه صرقياتات مئتاون لمعات معرى معري مخادنسي نولتو تريو لوطي ايو اجي اسكا ودو ندفي وي وطن الله كان مزراب دك على كونه مهنياتو بتعاصافنا تتعاز قداي بمسرته جن كم عبي مسمرات دسعن هذه ورسنا صرقياتات ناي قطران بو غيرنا نمصاي نقيسهم ناي لمعات مدباتنا خنسالط اينخيلنا እዚ ጽርግያታት እዚ ማዓልቱ ደኸለ ደብቃ ጽርግያታት بعينته يكون بقفحه يكون زحلفلهم كبابيتات بقمة ترئينا حدش كلونا له نوعون دربيه بقحفنا تو مالتها كونن نوع أنا معبلو أنا بلو نخيلنا مانياتو مسؤول أساسره هيوات مسؤول أساسره لمعات أبيات الله بزيكو جن حدش تصرقياتات كلونا خولو له كما أبنت ناي صرقياتات ناي مقدتات ترى ذي كونه ناي مسمر بابور حتى وين الله أنا إسكادير هجي من الواش توانزيف الله مس قدام نتات كسر رأس لديك إل بزح صعروين سلده حتى تلك زارة ولا كعلى النعون ده ونزفع كونن أتوم عبيتي مسمرات نبلهم قدام أي درجات سرقياتات تبهالو بزح يجي الله خدو أيه يقولون سلده غنو كاب جماجم ندوب السودان دوب صحنا سرقياتات دحرنا قب باصع نسمرا من الباش حساب زي بصحنا هذا لنا بصحنا غيلنا ننوي يجي غزر والو صنحجن نمعراب كنورد دحر كوينا نخرن كيدنا قاو نقردات وردنا نبارنتو نمس ديزو وصاصعنا كابزي بليبان حبلا وردنا منصور اتينا او قردات غيرنا نبارنتو كيكدنا خلنا تغيلنا نساوا وين فرتو وغن كيدنا قاو نابدوب سودان كناتو اذا حدا عبي صرقيا اذا صرقيا زي أقداسنتو أكراخاري أيكونن أنت عينة صرقيا خون خلالو كساب كندي سلطنت كفتري أب حدا كيلومتر حدا طن كندي وصعيتات كتقبرلو تخيل مخاين كلن عينة مخاين نايس عينت أنت سالط أو غيبي خيل نايسب مقوع عايزو تقمولن دحر كوين كحساب كندي الصلاة النثالو مسملك عناي مرير أو مصوفرون دلكا يوم عبيتي صرقياتات نبلهم حدا خاوهم مزي وزوم تصنعوا كاب اسمران خرن كاب كرن نقفا من قدف عبد خدو كاب اسمران دوبوب كساب على عدو خالان كينوون
ሰንዓፈን ኪንኡን ዝኸዱ ኣለዉ እዚኣቶም ኣገዳስነቶም ናይ ምስፍሖም ጉዳይ ምስ ጠለብ ናይቲ ኣገልግሎት ከዓብይ ዘለዎም እዮም በዚ ዘለዎም ፅበትን በዚ ዘለዎም ዓይነት ናይ ፅርግያ ቅጥራን ኢልካ ክትዛረበሎም ግን ኣይትኽእል ኢና እዚኦም ኣብ ግምት ኣቲኻ ትዛረብ ትኽእል ካብ ገማግም ናይ ግድን ካብ ባፅዕ መንገዲ ግንዳዕ ጌርካ ኣስመራ ትመፅእ ዘይኮነ ስለምንታይ ካብ ፈሮ ወይ ካብ ወይዓ ተበጊስካ ንዓዲ ቀይሕ መፂኻ ንመንደፈራ ኣቲኻ ንባረንቱ ካብኡ ከዓ እንተሰነይ ዘይትኸይን ስኾን ገዛእ ርሱ መስመር እዩ ኣብ ውሽጢ ጋሽ ዘሎ ተፈላለየ ዕብየትን ኣገዳስነትን ዘለዎ ናይ ቁጠባዊ ልምዓት ፕሮግራማት እውን ፅርግያታት ኣድልዩ ሕጂ እቶም ናይ ቀጥራን ፅርግያታት ዝግብኦም ከባቢታትን ኣገዳስነቶም ንቁጠባ ይኹን ንዕብየት ንመነባብሮ ካልኦት ተፈላለዩ ማሕበራዊ ኣገልግሎታት ተኣሳሲርካ እዞም ናይ ቅጥራን ፅርግያታት ዝበሃሉ ብዙሓት እዮም ኣብ ገማግም ካብ ባፅዕ ክሳብ ቃረራ ካብ ባፅዕ ክሳብ ዓሰብ ካብኡ ሓሊፍካ እውን ክሳብ በዓል ጅቡቲ ዝኸይድ ፅርግያ ኩሉ ክእል ኣለዎ ኣገዳስነቱ ከዓ ርቱዕ ምስ ዝተፈላለየ ቁጠባዊ ንጥፈታት ተኣሳሰረ እዩ ብናይ ፀፀር ፅርግያ ክትፀንሕ ትኽእል ኢኻ መወዳእታ ግን ናብ ናይ ቅጥራን ፅርግያ እውን ክትሰጋገር ክትክእል ኣለካ ሕጂ ኩሉ ናይ ቅጥራን ፅርግያ ሓንሳእ ምስ ተዋደደስ ኣኺልዎ እዩ ዘይኮነ ካብ ፀፀር ናብ ቅጥራን እውን ከተሰጋግሮ ዘለካ ፅርግያታት ኣሎ ብመገዲ ጉልቡብ ነፍዓበት መፂኻ ንኸረን ከይኣተኻ ንምዕራብ ንበዓል ዘራ ገፅካ እውን ክትከይድ ትኽእል ኢኻ ኣገዳሲ ከባቢታት እዩ ብዙሕ ናይ ዕብየት ተስፋ ዘለዎ ቦታታት እዩ ፅርግያ ዝበሃል የብሉን ክትንቀሳቐስ ተኮይንካ በዘን ፀንሓ ፅርግያታት ተጠዋዊኻ ምስ ከቢድ ክሳራታት ዝግበር ምንቅስቓሳት ናይ ፅርግያ መደባትና ብግዜ ክንከፋፍሎ ንኽእል ብዓይነት ክንውፃሎ ንኽእል ምድባት ካብ ናይ ቅጥራን ገፊሕ 2 ዝመስመሩ 4 ዝመስመሩ ናይ ፀፀር ኢልካ ተብል ትኽእል ሕጂ ምስ ተቐዲመ ክጠቕሶ ዝፀናሕ ዋላቶም ናይ ሕርሻ ናይ ልምዓት መደባት ዝወፁ ምስ መስኖት ተኣሳሰሩ እቶም ፅርግያታት ክኣትውዎም ተደይክኢሎም ዝኾነ ምህርቲ ካብ ሓደ ቦታ ናብ ካልእ ከተንቀሳቐስ እንድሕር ኮንካ እሞ ተኸፋሊ ናይ መጓዓዓዚኡ ከቢድ እንድሕር ኮይኑ ብናይ ቀደም ፅርግያ ክትከይድ ኣይትኽእል ኢና ስለዚ እዚ ፅርግያ እዚ ኣወፃፅኡ እንድሕር ተባሂሉ ተመኽኒሉ ክስራሕ ይኽእል ኣለዎ ሕጂ ሓደ ዘንቢል ናይ ኩሎም ፅርግያታት ናይ ቅጥራን በብደረጅኦም ናይ ፀፀር በብደረጅኦም ናይ ሓመድ ዝበሃሉን በብደረጅኦም ተሰሪዖም ክሳብ ክንደይ ናይ ትግባር ይዕድል ኣሎ ሕጂ ድሓን ናይ ወረቐት ስራሕ ይሰራሕ ክንብል ንኽእል ገሊኡ ሓፈሻዊ ንድፊ ወይ ኣምራዊ ኮንሰፕቹዋል ክኸውን ይኽእል ገሊኡ ደቂቕ ዝርዝራት ውጥን ዝወፃሉ ክኸውን ይኽእል ናይ ትግባረ ተኽእሎ ግባእ መፅናዕቲ ተገብረሉ ክኸውን ይኽእል ግን ኣብ ዘንቢልካ ሓደ ገፊሕ ማለት ንኩሉ እቲ ብሃገር ደረጃ ካብ ጫፍ ናብ ጫፍ ክህሉ ዘለዎ መርበብ ናይ ፅርግያታትን ናይ መገድታትን እንተላይ ኣብ ከተማታትን ኣብ ክልል ከተማታትን ኣብ ውሽጢ ከተማታትን ዘሎ ፅርግያታት ክህሉ ክኽእል ኣሎ እዚ ሕጂ ኣብ መስርሕ ምምዕባል ዘሎ እዩ ሓፈሻዊ ኣምራዊ መረዳእታ ክህልወና ይኽእል ኸውን ግን ዝርዝራዊ ውጥናት ኣውፂኻ ተኸፋሊ እዩ ክንደይ የውፅእ ክንደይ ገንዘብ ይሓትት ኢልካ ክትዛረብ ክትክእል እዚ ኣገዳሲ ምናልባት ሙሉእ ዝተወድአ መፅናዕቲ ኣሎ ተዘይተባህለ ንመርሓ ጎደና ዝኸውን መፅናዕትታት ኣሎ ብውሕዱ እቶም ፅርግያታት ከዓ ፍሉጣት እዮም ኣብኡ ከሎ ብሃውሩ እውን ክትግምቶም ትኽእል ኢኻ ኣበይ ኮን ፅርግያ ዓቢ የድሊ ኣበየና ናይ ፀፀር ፅርግያ የድሊ ናይ ሓመድ ኢልካ ትዛረብ ትኽእል ሕጂ ኩሉ ግዜ ብዝሓለፈ ናይ ናፅነት እዋን ክንሰርሓሉ ዝፀናሕና እንታይ እዩ እዚ ኩሉ እዚ ዋላ ኣብ ወረቐት እውን መሰፃፈፍካዮ መሰዳቐቕካዮ ቀዳምነታትካ ምስ ፈለጥካ ናይ ተኸፋሊኡ ወይ ወፃኢታቱ ግምት እውን ምስ ወሰድካ ከመይ ጌርካ ትሰርሖ ናይ ደገ ኩባንያታት ተምፅእ ኩሉ ባዕለይ ይኽእለ ክትብል ኣይትኽእል ኢና ኣዝዩ ዝተረቓቐ መሃንድሳዊ ስራሓት ከቢድ ዓቕሚ ዝሓትት ባዕለይ ገብሮ ኩሉ ይትብል ኢና ግን መድረኽ ብመድረኽ መድረኽ ብመድረኽ ናትካ
ናይ ምትግባር ዓቕሚ ከተዕቢ ክትክእል ኣለካ ሕጂ ብዙሕ ጎናዊ ወይ ድማ ብነንበይኑ ማዕዶ ክትሪኦ ትኽእል ብልጫታት ኣለዎ ናይ ምትግባር ተኽእሎን ዓቕምን እናዕበይካ ብዝኸድካ መጠን ግዜ ተሕፅር ወፃኢታትካ ተውሕድ ነቲ ትደልዮ ምደብ ከዓ በድማዕነት ክትሰርሓሉ ትኽእል ኢኻ ሕጂ ነቲ ናይ ቁጠባ ዕብየት ናይ ህዝቢ ናይ መነባብሮ ደረጃን ዓይነት ህይወትን ተምፀ ለውጢ ዓብዪ ብልጫታት ኣለዎ ኣብ መብዛሕትኡ ሃገራት ከም ልምዲ ብብዙሓት ናይ ደገ ኩባንያታት እውን ብዝተፈላለየ መንገዲ ዝድረኽ ናይ ደገ ኩባንያታት ጥራይ ክሰርሑ ኣለዋን ሓቂ ኩሉ ነገር ባዕልኻ ትሰርሖ ኣይትኽእልን ኩሉ ዓቕምታት ኣለኒ ክትብል ኣይትኽእልና ቀስ ብቀስ ግን ኣብቲ ዝለዓለ ደረጃ እውን ክትበፅሕ ትኽእል ኢኻ ኣብዚ እዋን ኣብዚ ሕጂ ዘለናዮ እዞም ክዛረበሎም ፀናሑ ፅርግያታት ኣለዉ ንኣብነት ካብ ኣስመራ ብሊባን ሓበላ መንሱራ እንድሕር ትወርድ ኮይንካ ኣዝዩ ከቢድ መሬት እዩ ክንሰርሖ ንኽእል ዲና ኣይንኽእልን ኣብ ገለገለ ከበድቲ ቦታታት ባዕልና ክንሰርሖም ንኽእልን ኣይንኽእልን ብውሕዱ ኣብዚ ሕጂ ዘለና ደረጃ ድሕሪ ክንዲዚ ዓመታት ዓቕምና እናዕበይና ምስ ከድና ሞያዊ ብቕዓት ናይ ኣወዳድባ ናይ ተመክሮ ደረጃና እናማዕበለ ምስ ከደ ምናልባት ክንሰርሖ ንኽእል እዚ ፅርግያታት እዚ ወይ ዝንብሎ ዘለና ፅርግያታት ግን ሕጂ ስለ ዘድልየና እሞ ሕጂ ክንሰርሖ ስለ ዘለና ጥቕሙ ርዱእ ስለ ዝኾነ ብዓቕምና እንድሕር ደይ ንገብሮ ኮይና ብካልእ ዓቕምታት ክንገብሮ ንፅገና ናይ ፅርግያታት ንኣሽቱ ዓቕምና ክንገብሮም ንኽእል ፅርግያታት ግን ናይ ደገ ሓገዝ ድሕትት ምኽንያት ኣለና ድዩ ናይ ክብሪ ሕቶ ኣይኮነን ባዕልና ስለ ዝገበርናዮ ክንሕበን ምእንቲ ዘይኮነ ኣየወፃፅአናኒ ወፃኢታቱ ኣይንኽእሎን ኢና እቲ ኣጥካሚ ጎንታቱ ባዕለይ ክገብር እየ ባዕለይ ዓቕሚ ከጥርዮ ትብል ከለኻ ትምህርቲ ትውስኽ ሞያ ትውስኽ ተመክሮ እውን ስለ ትውስኽ ኣወዳድባኻን ምሕደራኻን እውን ስለ ተመሓይሽ ብልጫ ኣለዎ እንድሕር ደኣ ናይ ደገ ትካላት ኮይኑ ዝሰርሖ ዝኩሉ ናይ ፅርግያ ፕሮጀክታትና ዓቕምኻ ተድልብ ኣይትኽእልን ኢኻ መልመሲ እዩ ዳርጋ ብሓደ ወገን ድሕሪ ርኢኻ ሕጂ ንከምኡ ከይጋነንካ ዓቕምኻ ፈሊጥካ ኣበየናይ እዋን ነየናይ ዓይነት ፅርግያ ባዕልኻ ክትሰርሖ ትክእል ኣለካ ሕጂ ዳርጋ እተን ዘለዋና ሰገን ብድሆ ቀይሕ ባሕሪ ኣስቤኮ ዓበይቲ ናይ ትሕተ ቅርፂ ናይ ፅርግያታት ኩባንያታት ንብለንሲ ደኣኽለን ተመክሮ ኣዋህሊለን ኣለዋ ነዞም ዝዛረበሎም ዘለኹ 80-90 ሚእታዊት ካብኡ ባዕላተን ከተግብርኦ ዝኽእላ እየን ድሕሪኡ ዝመፅእ ናይ ፀጋታት ሕቶ እዩ ፀጋታት ሕቶ ማሽነሪ እዩ ዓሚቕ ድማ ዓምዲ እተናዮን ዘሕጂ ንድልዎ ዘለና ንናይ ምትግባር ዓቕምና ብኩሉ ዓይነት ማሽነሪታት ብኩሉ ዓይነት ናውቲ ኣብ ክብ ዝበለ ደረጃ ኣብፂሕዎ ኣሎ ምናልባት ኣብቲ ዝድለ ደረጃ ይበፅሐና ንዛረብ ንኽእል ናይ ጥረ ንዋት ጉዳይ ኣሎ ቅጥራን ክህልወካ ክእል ኣለዎ ፀፀር ክህልወካ ክእል ኣለዎ ዘንጊ ሓፂን ክህልወካ ክእል ኣለዎ ስሚንቶ ብዝከኣል ከተፍርኽ ትክእል ኣለካ ፅርግያታት ትሰርሕ እንድሕር ኮይንካ ምስ ፅርግያታት ዝኸዱ ዝተፈላለዩ ቅርፅታት እውን ክትሰርሕ እንድሕር ኮይንካ ናይ ኩባንያታት ናይ ሞያውያን ናይ ተመክሮ ዘለዎም ሰባትን ኩባንያታትን ሓይሊ ጥራይ ዘይኮነ ናይ ማሽነሪ ሓይሊ ጥራይ ዘይኮነ ናይ ህንፃ ጥረ ንዋት ዓቕሚ እውን ክህልወካ ኣለዎ ከተፍርኽ ትክእል ኣለካ ነቶም ፅርግያታት ብግቡእ ክትሰርሖም እንድሕሪ ኮይንካ ምናልባት ካብቶም ዘተኣታተናዮም ናይ ኣለቡ ድልድል ናይ ተኾምብያ ድልድል ናይ ሰሎሙና ድልድል ገጅፍ ኣይኮነን ንእሽቶ ብዓቕሚ ተርኢናዮ ንዕኡ ክትሰርሖ ፍልጠትን ቴክኖሎጂ ናይ ደገ ናእቲኻ ኣእዳውካ መሰፅሪኻ ኣብ ዝኾነ ቦታ ትሰርሕ ትኽእል ኢኻ ሕጂ እቶም ምስ ፅርግያ ተኣሳሰሩ ቅርፅታትን ክንሰርሖም ንኽእል ከነተኣታትዎም ፀናሕና ብድምር እንድሕር ርኢናዮ ናይ ምትግባር ዓቕምና ኣብዚ ደረጃ እዚ በፂሑሎ ኢልና ክንዛረብ ንኽእልና ሕጂ እቲ ናይ ፅርግያታት መደብ ምስ ክሳብ ትግባረ ዘሎን ንዕኡ ዘድሊ ፀጋታት ሓደ ብሓደ ፀብፂብካ ናይ ማሽነሪ ናይ ናውቲ መሳርሒ ወይ ኤኩፕመንት ናይ ሰብ ጉልበት ካብ ሞያዊ ክሳብ ናይ ጉልበት ዝሰርሕ ናይ ጥረ ንዋት ንህንፃ ዘድልዩኻ ደሚርካ ክትሪኦ ከለካ እቲ ዓቕሚ ለካ ይብልካ ኢልካ
ምናልባሽ ኣብ መወዳእታ ኩሉ ግዜ ዝመፅእ ምወላ እዩ ብሃገራዊ ባጤራት ትምውሎ ውሽጥኻ ባዕልኻ ትጓሳጉሶ ፀጋታት እዩ ብናይ ወፃኢ ሸርፊ ክትምውሎም ዘለካ ክፋላት ናይቲ ፕሮጀክታት ከዓ ናቶም ናይ ገዛ እርሶም ፅዕነትን ሓላፍነትን ኣለዎም እዚኦም እውን ኣብቲ ፀጋ ዝኣትዉ እዮም ከየድካ እዚ ኩሉ ፀጋታት ምስ ኣከብካ ግን ሓደ ምስጢር ኣሎ ደም እየ ዝብል ኣነ ምትንታት ናይ ደም ዘይኮነ ደም ንኩሉ ነገር ንኩሉ ኣካላትካ ነዳዲ ብናይ ወፃኢ ሸርፊ ሸሚትካ ስለተምፅኦ ኣብ ኩሎም እዞም ናይ ፅርግያታትን ናይ መገድታትን ዝበሃሉ ዘለዉ መደባት ኩሉ ትዘድልየካ ካልእ ፀጋታት ምስ ኣከብካ ክትሰርሕ ዘይክትሰርሕ ናይ ግዜ ወይ ናይ ትግባረ ሰሌዳ ከተውፅእ ዘይከተውፅእ ምወላ ክበሃል ከሎ መወዳእታ ከዓ ብወረቐት ዝርአ ዘይኮነ ክሳብ ክንደይ ነዳዲ ከተቕርብ ትኽእል ኩሉ እቲ ዘለካ ፀጋታት ተዋህሊሉ ብዝድለ ናህርን ቅድሚት ክኸይድ ንድሕር ኮይኑ ሰገጥ ዘብለካ ናይ ነዳዲ ወፃኢታት እዩ ሕጂ እዞም ከነካይዶም ፀናሕና ምስ ናይቲ ዕብየቶም ናህሪ እናወሰኹ ብዝኸዱ ሃልክን ጠለብን ናይ ነዳዲ እናዕበዩ ስለ ዝመፁ ንሱ ካልእ ፅላታት ናይቲ ቁጠባ ፀቕጥታት ስለ ዝፈጥር ሰገጥ ክንብል ኣለና ከያይዳና ከነመዓራር ኣለና ብቕዓትን ትግባርን ከነመሓይሽ ኣለና ምክንያቱ ነቲ ዘሎ ፀጋታት ሙሉእ ክንጥቀመሉ እውን ድሩትነት ኣሎ ክትብል ትኽእል ሕጂ እዚኦም ደሚርካ ክትሪኦም ናይ ትግባር ዓቕሚ ኢልካ ትዛረበሎም ትኽእላ ስለዚ እቲ ንድፍን ሓፈሻዊ ውጥንን ወይ ኣምራዊ ውጥንን ንዕኡ ናይ ምትግባር ዘውፃኻዮ ናይ ሰሌዳ ግዜን ንምትግባር ዘለካ ዓቕምን ነናሕድሕዶም ተዋሳሲቦም ብኸዱ እዮም ክሳብ ሕጂ ብኸይድናያ ዘለና ፀጋታት ዝኣክል ኣለና ከም ድላይና ክንህር ከም ድላይና ክነተግብሮም ግን ነዳዲ ኣለና ድይብልናን ክንደይ ነዳዲ ክንሽምት ንኽእል ብዓቕምኻ ክትከይድ ክትክእል ኣለካ ኣብ ገለገለ ሕፅረታትና እውን ጥረ ነገራት ድሓር ምናልባት መፀ ምስቲ ናይ ፀዓት ዝበሃል ዘሎ ኣብዚ እዋን ሓደ ካብቶም ዓበይቲ ፀገማት ናይ ፀዓት ናይ ኤሌክትሪክ ኣገልግሎት ሽግር እዩ ኩሉ በብደመስሎ ክዛረብ ይኽእል እዩ ኣብ ትሕተ ቅርፃዊ መደባት ናይ ፅርግያታት ምስኦም ተኣሳሰሩ ካልኦት ናይ ትሕተ ቅርፂ ፕሮግራማት ምስ ናይ ኣባይቲ ናይ ኣገልግሎታዊ ህንፃታት መፂኻ ትሪኦ ግን ስሚንቶ እዩ ስሚንቶ ሓደ ስትራተጂያዊ ሃላኺ ኣገዳስነቱ ተረዲእና ብዓጋ ጥረ ነገራት ኣብ ኢድና እውን ስለ ዘሎ ጥረ ንዋት ፋብሪካት ተተኽለ ኣሎ ፋብሪካ ይሰርሕን እዩ ዘሎ ለምንታይ ኤሌክትሪክ ስለ ተቋርፆ ቀፃሊ 24 ሰዓት ክሰርሕ ስለ ዘይክእል ካብ ደገ ስሚንቶ ድሓር ምናልባት ክመፀ ትንጣኣትሎ እዚ ግን ሓደ ካብቶም ኣገደስቲ ረቑሒታት እዩ ዋላቶም 7 ቀንዲ ዓውድታት ናይ ትሕተ ቅርፂ ኢልና ኣቐሚጥናዮም ዘለና እውን እዚኦም መሰረታውያን ዝበሃሉ ወይ ስትራቴጂያውያን ዝበሃሉ ፀጋታት ከተማልኦም ክትክእል ኣለካ ስሚንቶ ኣብ ደገ ክትሽምትን ባዕልካ ፍሪኻ ንደለኻዮ ፕሮጀክት ከተቕርብን እንታይ እዩ እቲ ፍልልዩ ዓብዩ ግን እሱ ምናልባሽ ኣብቲ ዳሕራይ ክንመፀ ሃይቶም ፅርግያታት መደብናስ ብኩሉ ኩሉ ሓፈሻዊ መረዳእታ ኣምራዊ ውጥን ናይ ግዜ ሰሌዳ ናይ ፀጋታት ምጉስጓስ ዝበሃሉ እንተላይ ናይ ምትግባር ዓቕምና ኣብ ደሓን ኩነታት ኣሎ ግን ጥንቅቕ ኢልካ ክተሓዝ ዘለዎ ኣገዳሲ ስትራቴጂያዊ ናይ ልምዓት ፕሮግራም እዩ